ጽቡቕ ንገርኒ ፅበይ ኩኩ እዩ ዘለኹ ሳይንቲስት ርኽት ከም ትደሊ ኣይፈኣሎን ኣነ ፕረዚደንት ክኸውንዝደሊ እዋ ኣቶ ንስኽስ ንበይንኽኢኺ ምርኢቲ ገለ ኸተምትለ ንስኩ ናይ ባባይሰስ ቦታ እዩ እማነ ኮቕና የ ዘለኹ ክሳብ ተባሂለ ዝምረኽ ኦኹል ግዜ ጥሪልካ ኦክያለ ይብሉ ንምንታይ ኮይና ጢርኪ ፕሬዚደንት ዝበልኪ ፕሬዚደንት ምኾን ዝደለ ኩሉ ምኽንያት ቀዳማይ ነገር ሓንሳብ ፕሬዚደንት ምስ ኮንካ ዕድመ ልክዕ ስለዘይትወርድ ካልኣይ ከዓ መወዳእታ ዘይብሉ ሃገራዊ ኣገልግሎት ስለዘይምልከተካ ፕሬዚደንት ንምዃኑ እኮ መልክዕን ቁመትን ክህልውካ ኣለዎ ልክዕ ከም ባባይሰስ ጠባይ ንመቕጢኑ ምስ ኩሉ እንዳተራግዐ ኢዱ ጠሚሩ ዳ ኣሕዛቦ እንደልኽ በይኑ ኮዩ ገጣ ቢልዋ ዘሎ ዝሃገር ባ ንኩሎም ኣስልዎም ዳ ምስናንካውን ትደልዩ ኣማራፂ ነበሮ ብተግባሮም ግድብልከን ብምእሳ ኢሉ ተመሎ ኣይብልኹን እዮ ንሱ ዝወፁ ይብሉን ጅግና እዩ ጅግናን ጃናን ተወጃሪሎም ኩሎ ሓፍተይ መዓበይ ካብ ርእሱ ዘይትወልዱ ዓይንስከ ግለፂ ኩሉ ሰብ ፋሕፋሕ ኢሉ ተበታቲኑ እግሩ ናብ ዝመሑ እናጠፍአ ቆም ረጊፁ ኣብ ስልጣን ተኸይጡ ድለይ እንዳዓንደር ሕስብ ዝከብል እዩ እዚ ንዓና ይግባኣልናድ ልካ ዓለኽ ህዝብና ፃምኡዙ ይኮነ መዓልቲ ነፅነት ካብኣት እዩ መበል 26 ዓመት የስ ፅቡቕ ጌራ ኸነሕልፎ ኢና ከመይ ዘይነፅን ብለዉ ግን ሰላምን ዲሞክራስን መሰል ዜጋታት ዝግበረላ ኤርትራ ነፍ መዓዝ ኮነ ይኸውን ትግ ቀረባ እዩ እቲ ኸቢድ ጥንሲ ክሕረስ ሽግር መከራ ህዝብና ክፍወስ ከም ቀደሙ ናብ ንቡር ክምለስ ሓደ ንኹን ዘመና ክሕደስ በይኑ ዝጎዩ ዝቕድሞ ብሉን በይኑ ዝምጉ ዝረስዖ ይብሉን ንስመር ኣፋትን ምዝሓብሩ ኣንበሳን ድዮም ዝኣስቡ እቲ ፋውሲ ኣሎም ኢድና እንታይ ዝነገር መንገዲ ገሊፍና ሓማሰየ ሰረየ ኣኩሎም ዛይደንከን ሰማን ሳንትትጋሽ ባርካ ኩሉ ንሳሕል ሕጂ ንተኣከብ ጉዳይና ንዕልን ፀገምና ክጋር ኣይንፈላለ ብሃይማኖት ዓዲ ህብሪ ባንዴራ ንዘዘክር ነቶም ዝሓለፉ ምእንቲ ኤርትራ ንዘዘክር ነቶም ዝሓለፉ ምእንቲ ኤርትራ